እዚ ሰላምታና ተቀበሉ ፈነዋናት ተከታተሉ ክብራት ተዓዘብትና ንሎሚ ቀዳም 16 ጉንበት 2026 ዝተዳለወ ሓድሽ ዜናታት ሒዘልኩም ቀሪብ ኣለኹ ምክታልኩም ብኽብራ ዕድም ፈለማ ቀነጥታቱ አብ አሕመድ ሃገራዊ ዘተ ንስልጣን መራሕን ምግዳብ ዝዓለመ ምዃኑ ገሊጹ ኣብ ትግራይ ምቅያር ላዕለዎት ሰበስልጣን የሰሓሕብ ከም ዘሎ ተገሊጹ ኤርትራ ናይ 125 ቢልዮን ናቕፋ ወፍሪ ተካይዳላ ዶናልድ ትራምፕ ንመደባት ኒውክሌር ኢራን ን20 ዓመታት ደው ምባል እኹል እዩ ክብል ገሊጹ ሩስያ 25 ቶን መግቢ ናብ ሶማልያ ሓገዝ ሰዲዳ ሓድሽ ለበዳ ኢቦላ ቫይረስ ሰባት ይቐዝፍ እዝን ካልእን ብዝርዝር ሒዘልኩም ከቐሪበ ክትከታተሉን ብኽብሪ ዕድም ቀዳማይ ሚኒስተር አብ አሕመድ ሃገራዊ ዘተ ዝካየድ ዘሎ ኣብ ሕገ መንግስቲ እቲ ሃገር ብዘይ ገደብ ግዜ ተቐሚጡ ዘሎ ስልጣን መራሒ እቲ ሃገር ንምግዳብ ምዃኑ ገሊጹ መንግስቲ ስልጣኑ ብሕጊ ተገዲቡ ሕገ መንግስቲ ክመሓየሽ ኣብ ዝሓተሉ ዘሎ ኩነታት ኣብቲ ሃገራዊ ዘተ ኣይንሳተፍን ዝብሉ ኣካላት ድማ ወቂሱ እቲ ቀዳማይ ሚኒስተር ነዚ ዝተዛረበ ሃገራዊ ኮሚሽን ዘተ ትማል 15 ጉንበት 2026 ፀብፃብ ኣፈፃፅሙ ኣብ ዘቕረበሉ እዩ ኣብቲ ስነ ስርዓት ቀዳማይ ሚኒስተር ሓዊስካ ላዕለዎት ሰበስልጣን ፌደራል ክልላትን ኣባላት ተቃወምቲ ኮሚታታት ቤት ምክርን ተወከልቲ ህዝብን ከም ተረኽቡ ተገሊጹ ኣብቲ መደረ ዘስማዕ ቀዳማይ ሚኒስተር አብይ መንግስቱ ነቲ ኮሚሽን ዝገብሮ ደገፍ ከም ዝቐፅል በዛ ኣጋጣሚ ደጊሙ ኣረጋጊጹ እቲ ሕጂ ዘሎ መንግስቲ ስልጣኑ ከየብቅዐ እቲ ኮሚሽን እማመታቱ እንተ ኣቕሪቡ ብዝተኻእለ መጠን ኣብ ባይታ ንምውራት ከምኡውን እቶም እማመታት ተጠቂምካ ንምምሕያሽ ድሉው ምዃኑ ኣረዲኡ ኣብ ሃገራዊ ቴሌቪዥን ዘቐረበ ናይ 3 ደቂቕ ዝኸውን ናይ ቪድዮ መደረ ቀዳማይ ሚኒስተር ከም ዘርእዮ አብይ ብኣፈፃፅማ ዕዮቱ ኮሚሽን ከም ዝተሓበነ ገሊጹ እዩ ደቅና ኣብ ማህደር ታሪክ ዕዮኹም ታሪክኩም እናገምገሙ ክርእዩ ከለዉ ብዙሕ ትምህርቲ ከም ዝረኽቡ ብዙሕ ዘጠራጥር ኣይኮነን ኢሉ አብይ ኣብ ብዙሓት ሃገራት ኣፍሪቃ ከምዚ ዓይነት ስራሕ ዝተፈፀመ ኣገባብ ብከምዚ መራሕቲ እቲ ኮሚሽን ዝካየድዎ መንገዲ ከም ዘይኮነ ሓቢሩ ቀዳማይ ሚኒስተር ናይ መብዛሕትአን ሃገራት ኣፍሪቃ ሕገ መንግስታዊ ምምሕያሽ ዝተገበረሉ ምክንያት ስልጣን መራሕቲ ምንዋሕ እዩ ክብል ተዛሪቦ ሕገ መንግስቲ ኢትዮጵያ ዝቕየር ግን ካብዚ ተጻራሪ ብዝኾነ ኩነታት ኣብ ጻንሑ ስልጣን መራሕቲ እቲ ሃገር ገደም ንግባር ምዃኑ ኣረዲዩ ኣብቲ ሕገ መንግስቲ ኢትዮጵያ ናይ ቀዳማይ ሚኒስትር ውድብ ክሳብ ዝሰዓረሉ ንሱ ክመርፆ ክሳብ ዝኽኣለ ገደብ ግዜ የብሉን ሕጂ ንዛረብሉ ዘለና ግዜ ንሱ ሓደገኛ እዩ ገደብ ግዜ ንግበረሉ ኢና ንብል ዘለና ክብል መልገፂ መንግስቱ ገሊጹ ኣብ ዝሓለፈ ግዜ ሕገ መንግስቲ ዝጸደቐ ሒደት ሚእታዊት ተኣኪቦም እዩ ዝበለ አብይ ኣብ ካልእ ሃገር እውን ከምዛ ዓይነት ዘተ ርኢና ኣይንፈልጥን ክብል ተሰሚዑ መንግስቲ ከምዚ ዓይነት ተበግሶ ምውሳዱ ኣብቲ ሃገራዊ ዘተ ኣይዘራረብን ዝበሉ ሰባት ገዛእ ርእሶም ንኽሓቱ ዘገድዶም እዩ ዝብል እምነት ከም ዘለዎ ተዛሪቡ ቀዳማይ ሚኒስተር ዝመርሖ መንግስቲ ፈትዩ ፈቒዱ ህዝቢ ተመያይጡ ስልጣነ ብሕጊ ተገዲቡ ሕቶታት ህዝቢ ኣብ ሕገ መንግስቲ ተጠቃሊሎም ንኽመሓይሹ ፍቓድ ኣለኒ ይብል ከም ዘሎ እውን ኣልዒሉ መንግስቲ እዚ ክብል ከሎ እዚ ንክኸውን ዝቃለሱ ሰባት ከመይ ኢሎም ኣይንዘራረብን ይብሉ እንተዘይተዘራሪቦም ከ ስለምንታይ ፖለቲካ ይደልዩ ፖለቲካ ብቐንዱ ዘተዩ ክብል ወቂሱ ናይ ፖለቲካ ሃርፋንን ስልጣን ዘለዎም ሰባት ነዚ ንምምሕያሽ ዕድል ዝህብ ዘተ ካብ መንግስቲ ንላዕሊ ሕጉሳት ኮይኖም ክሳተፉ ዝነበሮም ይመስለኒ ኢሉ እዚ እኳ እንተኾነ እዩ ሃገራዊ ኮሚሽን ዘተ ካብ እኹል ንላዕሊ ድሌት ኢትዮጵያ ክምልስ ዝኽእል ልዕሊ 90 ሚእታዊት ኢትዮጵያን ዘሳተፈ ምዃኑ ተዛሪቡ ካብዚ ንላዕሊ ድማ እናሓስቦን ለውጥን ጽገናን መሰረት ዘንጽፍ ይመስለኒ ክብል እምነቱ ገሊጹ ሃገራዊ ኮሚሽን ዘተ ኣብ 1234 ወረዳታት እቲ ሃገር ዕውት ኣጀንዳ ናይ ምእካብን ምልላይን ዕዮ ከም ዝፈጸመ ሎሚ ኣብ ዘቕረቦ ፀብጻቡ ገሊጹ ኣሎ በዚ ድማ 93 ሚእታዊት እቲ ሃገር ከም ዝሸፈነ ኣፍሊጡ ኣብ ክልል ትግራይ ብተመሳሳሊ መንገዲ ዕማማት ከካይድ ከም ዘይከኣለ ኮሚሽን ኣብ ኣዲስ ኣበባ ኣብ ዘካየዶ ኣኼባ ካብ ሙሉእ ክልል ትግራይ ዝተዋፅኡ ብፅሒት ዘለዎም ኣካላት ኣብ ዝተፈላለዩ ክፍልታት እቲ ሃገር ዝርከቡ ተወለድቲ ትግራይን ከም ተሳተፉ ኣብ ፀብጻቡ ጠቒሱ ኣሎ ኣብ ዝቕፅል ሃገራዊ ኣጀንዳታት ከም ዝሰርዕን ሃገራዊ ዋዕላ ዘተ ከም ዘካይድን ኣፍሊጡ ኣሎ በሃገር ደረጃ ኣብ ስምዕ ዝተበፅሓሎም ውፅኢታት እማመታትን ተፈፀምቶም ከም ዘመቻችእ እውን ተገሊጹ ኣብ ትግራይ ምቅያር ላዕለዎት ሰበስልጣን የሰሓብ ከም ዘሎ ተገሊጹ ብዶክተር ደብረጽዮን ገብረ ሚካኤል ዝምራሕ ሓይሊ ካብ ግዝኣዊ ምምሕዳር ትግራይ ብጎነፅ ስልጣን ምቁፃሩ ስዒቡ ኣብ ዝለዓለ ፅፊ ተቐሚጦም ዝነበሩ ላዕለዎት ሰበስልጣን ይኣልዮም ብእሙናት ናይቲ ውድብ ይትክኡ ከም ዘለውን ፀብጻባት ይሕብሩ ዶክተር ደብረጽዮን ዝምራሕ ውድብ ህወሓት ንኮሚሽነር ፖሊስ ትግራይን ምክትሉን ሓዊሱ ብግዝያዊ ምምሕዳራት ዝተሸሙ ካብ ቦቶኦም የልዕሎም ምህላውን
ኣብ መንጎ ሕወሓትን ግዝያዊ ምምሕዳር ትግራይ ዘሎ ወጥሪ ናብ ዝለዓለ ደረጃ በሪኹ ከም ዘሎ ካብ ትግራይ ዝወፁ ዘለዉ ፀብፃባት የገንዝቡ። ጀነራል ሕደጎ ስዩም ንሜጀር ጀነራል ገብረ ኣድሓኖም ገብረ ዲላ ብምትካእ ኮሚሽነር ፖሊስ ትግራይ ኮይኑ ተሸይሙ ኣሎ። ውድብ ሕወሓት ክሳብ ሕጂ 13 ላዕለወስቲ ሓለፍቲ ስራሕ ካብ ስልጣኖም ኣልያቶም ከም ዘላ ካብ ትግራይ ተዘርግሑ ዘለዉ ፀብፃባት የመልክት። ንጀነራል ታደሰ ወረደ እሙናት ሰበስልጣን እዮም ዝተባሃሉ በብሓደ ካብ ስልጣኖም ይእለዉ ገሊኦም ድማ ይእሰሩ ከም ዘለዉ ይሕብር። ፕረዚደንት ግዝያዊ ምምሕዳር ትግራይ ታደሰ ወረደ ነቲ ዝተወንዘፈ ቤት ምክሪ መሊስናዮ ኣለና ኢሉ ናብ ፀፍሒ ላዕለዋይ ሓላፍነት ዝመፀ ዶክተር ደብረፅዮን ብዕሊ ስልጣን ሕሊፉ ከም ዘይሃበ ይፍለጥ። ጀርመናዊ መጽናዕቲ ማእከላይ ስትራቴጂካዊ ጉዳያት ስዋፕ ንሓንቲ ካብተን ኣብ ወሽመጥ ዓረብ ጽልወን ዘስፋፍሓ ዘለዋ ሕቡራት ኢማራት ዓረብ ኣብ ኣፍሪቃ ዘለዋ ተሳትፎ ብዝምልከት ፖለቲካዊ ቦምብ ዝበሎ ጸብጻብ ኣውፂኡ። እቲ ጸብጻብ ኢማራት ኣብ ኣፍሪቃ ንምርጋእ ንኸይህሉ ዝዓለመ ንጥፈታት ከም እትፍጽም ይገልጽ። እዚ ድማ ኣብ 4 ሃገራት ኣፍሪቃ ዝንቀሳቐሱ ዕጡቓት ሓይልታት ዕሱባት ብምሕጋዝ ንውግኣት ብምዝርጋሕ ንሰብኣ ቁልውላው ብምዕማቕ ከም ዝኾነ እቲ ጸብጻብ ይገልጽ። ኢማራት ኣብ ሱዳን ንዕጡቓት ሓይልታት ደገፍ ህፁፅ RSF ብቐጥታ ገንዘባውን ወታደራውን ሓገዝ ከም እትህብ ኣብ ሊብያ ድማ ምስ ሓይልታት ዋግነር ብምትሕባር ንሓይሊ ጀነራል ከሊፍ ሃፍታር ከም እትዕጥቕ ይሕበር። ኣብ ኢትዮጵያ ኣብ እዋን ኩናት ትግራይ ንመንግስቲ ኣብይ ኣሕመድ ሰብ ኣልቦ ነፈርቲ ድሮናት ከም ዝደገፈት እቲ ጸብጻብ ይጠቅስ። ብተወሳኺ ወደባት ፑንትላንድን ሶማሊላንድን ከም መተሓላለፊ ኣፅዋርን ተዋጋእትን ብምጥቃም ኣብ ውሽጢ ሃገር ካልእ ሃገር ናይ ምፍጣር ስትራቴጂ ከም እትኽተል እቲ ጸብጻብ ይገልጽ። እቲ መጽናዕቲ ከም ዘነጽሮ ኣቡዳቢ ካብ ምብራቕ ሊብያ ጫድን ክሳብ ቀርኒ ኣፍሪቃ ዝዝርጋሕ ኣፅዋር ኣብ ክንዲ ወርቂ ዝግበር ሎጂስቲካዊ መርበባት ከም እትውንን ይሕበር። እዚ ድማ ንኩሎም ውሳኔታት ሕቡራት ሃገራት ኣብ ልዕሊቶም ዞባታት ዝተነበረ እገዳ ኣፅዋርን ብምንጻግ ንጂኦፖለቲካዊ ጽልዋ መሓመድ ቢን ዛይድ ንምስፍፋሕ ዝዓለመ እዩ። እዚ ኣሰንባዲ ጸብጻብ እዚ ንሃገራት ኤውሮጳ ኣብ ቅድሚ ስነ ምግባራዊ ሓላፍነትን ከም ዘይቀረበን ተመልኪቱ። እቶም ተመራመርቲ እቲ ኣብ ልዕሊ ገበናዊ ፖሊሲታት ኣቡዳቢ ዝግበር ፎኪስ ኣተሓዛ ከብቅዕ ከምኡውን ነቲ ኢማራት እትገብሮ ገንዘባዊ ደገፍ ረዓዲ ንምቁፃርን እገዳታትን ጥቡቅ ፋይናንሳዊ ምክትታል ክግበር ፀዊዖም ኣለዉ። እቲ ጸብጻብ እቲ ብኢማራት ዝግበር ወፍርን ምቁፃር ወደባትን ንማእከላይ መንግስታት ኣፍሪቃ ንምፍራስ ዝዓለመ መዛም ስሕለት ኮይኑ ከም ዘገልግል የረጋግጽ። እዚ ከምዚ ኢሉ እንከሎ ትማል 15 ግንቦት ብኢማራት ዓረብ እቲ ውነን ናይ ጽዕነት ነፋሪት ንሓይልታት ፈጣን ደገፍ ሱዳን ኣፅዋራት ጽዒና ኢትዮጵያ ምእተዋ ተሓቢሩ ኣሎ። እታ ናይ ጽዕነት ኤሮፕላን ትማል 15 ግንቦት ካብ መደበር ሓይሊ ኣየር አል አሪፍ አቡዳቢ ተበጊሳ ኣብ መደበር ሓይሊ ኣየር ሃረር ሜዳ ኢትዮጵያ ዓሊባላ። ኣብ መላእ ሃገር ኤርትራ ጽሩይ ማይ ንምስፍሕፋሕን ህዝቢ ካብ ናይ ጸገም ማይ ንምግልጋልን ብሚኒስትሪ መሬትን ማይና ከባብን ዓብይ ናይ 125 ቢልዮን ናቕፋ ወፍሪ ተገይሩ ንጥፈታት ይካየድ ከም ዘሎ ሓፈሻዊ ዋና ዳይሬክተር ክፍሊ ጸጋታት ማይ ኢንጂነር መብራህቱ እያሱ ሓቢሩ። እዚ ባሃዛት ዶላር ክሕሰብ ከሎ ብመሰረት ወግዓዊ ናይ ባንኪ 8.33 ቢልዮን ዶላር እዩ። ብመሰረት እቲ ጸብጻብ ልዕሊ 8300 ዝኾነ ኣብያተ ትምህርቲ ትካላት ጥዕናን ህዝባዊ ትካላትን ብዘይካዚ ድማ 65 ሚእታዊ ትካላት ኣገልግሎት ማይ ይረኽባ ክኢለን ኣለዋ። 1565 ናይ ማይ መስመራት ተዘርጊሖም ይርከቡ። ካብዚኣቶም ድማ 675 ብሶላር ናይ ፀሓይ ፀዓት እቶም 890 ድማ ብናይ ኤሌክትሪክ ጀነሬተር ሓይሊ ዝሰርሑ እዮም። ኣብ መላእ እታ ሃገር 12290 ዝኾኑ ናይ ማይ ትሕዝቶን ኬሚካላዊ ባክተርያ መርመራታት ተኻይዶም እዮም። ኢንጂነር መብራህቱ ከም ዝገልጽኦ ጽሩይ ማይ ንምቕራብ መሰረታዊ ማሕበራዊ ቁጠባውን ዕብየት ሕብረተሰብና ስለ ዝኾነ እዚ ንምርጋጽ ካብ 1997 ጀሚሩ ዝተገብረ ናይ ማይ መጽናዕቲ ቶፖግራፊ ዓብይ ኣበርክቶ ከም ዘለዎ ብዝርዝር ኣረዲዩ። ፕሬዚደንት ኣሜሪካ ዶናልድ ትራምፕ ኢራን ን20 ዓመታት ኒኩሌሳዊ መደባት ምእጋድ ዝብል ሓሳብ ከም ዘቕበል ገሊጹ። ዘረባ ካብቲ ቅድሚ ሕጂ ፈጺሙ ኒኩሌሳዊ ኣጽዋር ክትውንን የብላን ዘለዋ ዝማዕበለ ዩራኒየም ከተረክበልዋ ካብ ዝብል መርገጺኡ ፈጺሙ ከም ዘይቀየር ዘርኢ እዩ። ትራምፕ ኣትሪሩ ናይ 20 ዓመት ግዜ ክኸውን ኣለዎ ኢሉ። ቅድሚ ሕጂ ኢራን ኒኩሌሳዊ ኣጽዋር ክትሰርሕ ዝኽእል ዝማዕበለ ዩራኒየም ንምፍራይ ንሓዋሩ ከተቋርጾ ኒኩሌሳዊ ኣጽዋር ከስርሕ ዝኽእል ዩራኒየም ከተረክብ እዩ ፀዊዑ ነይሩ። ትራምፕ ምስ ኢራን ኣቐዲሙ ክግበር ዝጸንሐ ናይ ስምምዕ ክበጽሕ ዘይከኣለ ዝርርባት ትዕጉስቲ ይውድእ ምህላው ሓቢሩ። ዓታት እስራኤል ኣሜሪካን ብ28 ለካቲት ኣብ ልዕሊ ኢራን ሰፊሕ መጥቃዕቲ ኣየር እየን ጀሚረን። ኢራን እውን ኣብ ልዕሊ እስራኤልን ኣብ ወሽመጥ ዓረብን ወታደራዊ ማዓስከር ኣሜሪካ ኣለዎን ዝበለተን ሃገራት ደብዳብ ብምክያድ ግብረ መልሲ ሂባትሉ። ብዓብዩ ነቲ 20 ሚእታዊት ካብ ጠለባት ዓለም ዝመሓላለፉ ኣገዳሲ መስመር ዝኾነ ወሽመጥ ሆርሙዝ ኣጽያትያ። ካብ ዝሓለፈ ወርሒ ጀሚሩ ግን ዋላ እኳ ሓሊፉ ተኽሲ ምልዋጥ እንተሃለወ ንዘተ ንምምቻእ ዝዓለመ ተኽሲ ደው ናይ ምባል ስምዕ ተበፂሑ። ፓኪስታን ከዓ እታ ቀንዲ ሸምጋሊት ኮይና ዘላ ሃገር እያ። እንተኾነ
እቲ ኩናት ደው ንምባል ክልቲአን ሃገራት ኣሜሪካን ኢራንን ሒዘንኦ ኣብ ዝመጻ ዘለዋ መርገጺ ንሓድሕደን ክነጻጸጋይን ጸኒሐን። ማዕከናት ዜና ኢራን እተቕርቦ ዘላ ኣመማ ኣብ ግንባራት ተኹሲ ብቕጽበት ደው ክብል ዝብል ኮይኑ እቲ ነቲ እስራኤል ኣብ ልዕሊ ሊባኖስ ኣብ ልዕሊ ህዝቡላን እትገብሮ ደብዳብ ከተቋርጾን ኣሜሪካ ንወደባት ኢራን ምዕጻው ደው ከተብሎ ብተወሳኺ ኣብ ልዕሊኣ ዝኾነ ይኹን መጥቃዕቲ ከይትፍጽም ዝጠልብ እዩ ኢለን። ዶናልድ ትራምፕ ናይ ቻይና ኣብ ዝገብሮ ምብጻሕ ምስ ፕሬዚደንት እቲ ሃገር ድሕሪ ምርኻብ ኣብ ነፋሪት ኤር ፎርስ ዋን ኮይኑ ንጋዜጠኛታት ኣብ ዝሃቦ ቃል ንሱ ፕሬዚደንት ሺ ጂንፒንግ ኢራን ኑክሌሳዊ ኣጽዋር ክህልዋ ከም ዘይብላን ነቲ ምኽንያት ዓለማዊ ወሰኽ ነዳዲ ኮይኑ ዘሎ ምዕጻው መጻበዪ ሄርሙዝ ክትከፍቶ ከም ዘለዋ ምስ ስምዖም ሓቢሩ እዩ። ሓደ ጋዜጠኛ ኢራን ን20 ዓመታት ኑክሌሳዊ መደባታ ደው ምባል ጥራይ እኹል ኣይኮነን ኢሉ ርእይቱኡ ምስ ሃበ ትራምፕ ተወሳኺ መብርሂ ካይበ 20 ዓመታት እኹል እዩ ግን ከኣ ካብኦም ኢራናውያን ዝወሃብ ውሕስነት ናይ 20 ዓመት ክኸውን ኣለዎ ኢሉ። ማዕከናት ዜና ኣሜሪካ ኣብ ሚያዝያ ኢስላማባድ ርእሰ ከተማ ፓኪስታን ኣብ ዝነበረ ዝርርብ ምክትል ፕሬዚደንት ጄ ቫንስ ነቲ ኢራን ን5 ዓመታት ብምዕባል ዩራኒየም ደው ከተብሎ ዘቕረበቶ እማመ ብውሕዱ 20 ዓመታት ክኾን ኣለዎ ኢሉ ነይሩ ኢለን ኣቃሊሐን ነይረን እየን። ሕጂ ከዓ ዶናልድ ትራምፕ ነዛ 20 ዓመታት እትብል መቃልሕ ግዜ ምድጋሙ ኣሜሪካ ኣብዛ ነጥቢ እዚኣ ምስ ኢራን ኣብ ስምምዕ ንምብጻሕ ትቃረብ ምህላዋ ዘርኢ እዩ። ዶናልድ ትራምፕ ኣብ ቀዳማይ ዕብረ ስልጣኑ ካብ ምምሕዳር ኦባማ ኣብ ጉዳይ ኒውክሌሳዊ ኣብ 2015 ምስ ኢራን በፂሕዎ ዝነበረ ስምምዕ ኣንሳዒቡ እዩ። እቲ ከም ቀንዲ ምኽንያት ዘቕረቦ ከዓ ኣብ ስምምዕ ንኢራን ገለ ዘርብሕ ነጥብታት ምስ ንዋሓ ግዜ የብቅዕ ዝብል ኣሎ ዝብል እዩ። ብዛዕባ እቲ ዶናልድ ትራምፕ ኢራን ንዝመጽእ 20 ዓመታት ዩራኒየም ናይ ምስራሕ መደባት ደው ከተብሎ ኣብ ዝብል ነጥቢ እስራኤል ግብረ መልሲ ኣሂበትሉን ኣላ። ቀዳማይ ሚኒስትር እስራኤል ቤንጃሚን ናታንያሁ ኣቐዲሙ ኣቢሉ እቲ ምስ ኢራን ዝግበር ዘሎ ኩናት ተወዲኡ ተባሂሉ ክሕሰብ እንተኮይኑ እቲ ኢራን ተማዕብሎን ዘላ ዩራኒየም ክውሰድ ኣለዎ ኢሉ ነይሩ እዩ። ናታንያሁ ነቲ ኣብ 2015 ምምሕዳር ባራክ ኦባማ ምስ ኢራን ዝበፅሖ ስምምዕ ተቃይምዎ ነይሩ እዩ። እቲ ስምምዕ ንኢራን ኒውክሌራዊ ከተማዕብል ዘኽእል ነቓዓት ነይርዎ እዩ ብምባል እዚ ከዓ እስራኤል ዓብዪ ስጋኣት ምዃኑ ከም ምልክት ኣቕሪብዎ። ሩስያ 25 ቶን ሓገዝ መግቢ ናብ ሶማልያ ሰዲዳ። ሶማልያ ብሰንኪ ግጭት ድርቅን እናገደደ ዝኸይ ዘሎ ሕፀት መግብታት ሰብኣዊ ድሌታት እናወሰኸ ኣብ ዝኸደሉ ዘሎ እዋን ካብ ሩስያ 25 ቶን ሓገዝ መግቢ ከም ተቐበለት ጸብጻባት ኢራን ኦንላይን ይሕብር። እቲ ጽዕነት መግቢ ኣብ መቃድሾ ኣብ ዝኣተወሉ እዋን ሚኒስተር ዜና ዓብደል ፈታሕ ቃሲም መሐሙድ ኣቦ መንበር ኤጀንሲ ምምሕዳር ሓደጋ ሶማልያ መሐሙድ መዓሊ ዓብዱለን ኣምባሳደር ሩስያ ኣብ ሶማልያን ጅቡትን ኣብ ዝተረኽብሉ ስነ ስርዓት ተቐቢሎም። መሐሙድ እቲ ሓገዝ ንመላእ ሃገር ዝርከቡ ተቓለስቲ ስድራቤታት ንኣዝዮም ተሃስዮም ማሕበረተሰብን ኣብ ወሳኒ እዋን ከም ተገበረ ገሊጹ። ኣቦ መንበር ኤጀንሲ ምሕደራ ሓደጋ ሶማልያ ሶድማ ሩስያ ከምዚ ዓይነት ሓገዝ ንሶማልያ ክትገብር ንመጀመርታ ግዜ ኣይኮነን። መንግስትን ህዝብን ሩስያ ንህዝቢ ሶማልያ ዘለዎም ምሕዝነትን ደገፍን ኣርዮምን እዮም ክብል ገሊጹ። እቲ ሓገዝ ዝግበረሉ ዘሎ ድኹም ዝናብ ግጭትን ምዝባልን ምንካይ ሰብኣዊ ምወላን ነቲ ቅልውላው ኣዕሚቕዎ። ገለ ክፋል ደቡባዊ ሶማልያ ሓደጋ ጥሜት ከም ዘጋጥሞ ተቋጻጸርቲ ድሕነት መግቢ ኣብ ዘጠንቅቕሉ ዘለዉ እዋን እዩ። ሶማልያ ብተደጋጋሚ ዝኽሰት ድርቂ ድኽነት ዘይውሕስነት ስድራቤታት ዓሚቕ መስርሕ ምንዋሕ የዳኸማ ብምህላው ሓንቲ ካብተን ውሕስነት መግቢ ዘይብለን ሃገራት ዓለምና ኮይና ትቕጽል ኣላ። እቲ ሃገር ንመወዳእታ ግዜ ኣብ 2011 ጥሜት ኣጋጢምዋ ኣስታት 250,000 ሰባት ሞይቶም ኣብ 2017-2022 ድማ ተመሳሳሊ ጥሜት ተቃልዕ ምንባሩ ጸብጻባት ትሕብሩ። ሶማልያን ሩስያን ኣብ ዝሓለፉ ዓመታት ዲፕሎማስያውን ሰብኣውን ጽምዶ ኣብ ዘስፋሕፍሕሉ ዘለዉ እዋን እቲ ሓገዝ መግቢ ክመጽእ ኽኢሉ ዘሎ። ቅድሚ ሕጂ ሞስኮ ኣብ 2023 ንሓገዝ ረድኤት ከም ዝገበረትን ኣብ ሰብኣውን ዲፕሎማስያውን ጉዳያትን ንሶማልያ ምድጋፍ መሃባ ከም ዝቐጸለት ሰበስልጣን ሶማልያ ገሊጾም። ኣብ ሪፓብሊክ ኮንጎ ብዝተኸሰተ ሓድሽ ለብዒ ሕማም ኢቦላ ብውሕዱ 65 ሰባት ከም ዝሞቱ ሰመዝ ጥዕና እታ ሃገር ንዝሃቦ ሓበሬታ ብምጥቃስ ማዕከናት ዜና ሲኤንኤን ሓቢሩ። ብመሰረት ጸብጻባት ማዕከናት ምቁፅጻር ምክልኻልን ሕማማት ኣፍሪካ ኣብ ምብራቓዊ ክፋል እታ ሃገር ዞባ ኣቱሪ ኣስታት 246 ሰባት በቲ ቫይረስ ተለኺፎም ኣለዉ። ኢቦላ ካብ ኣካላትና ብዝመጽእ ፈሳሲ ከም ተምላስ ወይ ድማ ዘርእወት ተባዕታይ ኣቢሉ ክመሓላለፍ ዝኽእሉ ኣዝዩ ተላባዓይ ቫይረስ ኮይኑ ህፁፅ ሕክምና እንተዘይተገየሉ ንሞት ዘቃልዕ እዩ። እቲ ለበዳ ብሰንኪ ጽዑቕ ምንቅስቓስ ህዝቢ ንጥፈታት ዕደና ከምኡውን ዘይውሑስ ኩነታት ዝያዳ ክላባዕ ከም ዝኽእል ክኢላታት ጥዕና የጠንቅቑ። ማእከል ምቁፅጻርን ምክልኻልን ሕማማት ኣፍሪካ ንወክልቲ ሪፓብሊካን ኮንጎ ከምኡውን ጎረባብቲ ዝኾና ዩጋንዳ፣ ደቡብ ሱዳን ዘሳተፈ ህፁፅ ኣኼባ ክግበር ፀዊዑ ኣሎ። እቲ ትካል ብተወሳኺ ጻዕርታትን ምላሽ ንምውሃድን ምስ ሕቡራት ሃገራት ሓዊሱ ምስ ዞባዊ ሰመዚ ጥዕና
መሻርክትን ህፁፅ ዝርርብ የካይድ ከም ዘሎ ሓቢሩ ኢቦላ ንፈለማ እዋን ኣብ 1976 ኣብ ሽዑ ግዜ ዛየር ሎሙ ድማ ዴሞክራሲክ ሪፐብሊክ ኮንጎ ተባሂላ ትፅዋዕ ሃገር ዝተረኣየ ኮይኑ ካብ መንካዕ ከም ዝመፀ ይንገረሉ። ኣብ ዝሓለፉ 50 ዓመታት ኣብ ሃገራት ኣፍሪቃ ጥራይ 15 ሰባት በቲ ሕማም ምክንያት ከም ዝሞቱ ፀብፀባት ይሕብሩ። ክቡራት ተዓዘብትና ናይ ሎሙ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኹርዕ ዕድም ሰሰና እዩ።